كمونغو كل في سرعة المعات قبتها نتولدي حدا زخونن أبا كل الصومالي زركب الهنطس شبالي ريزورت قدة الساليطة أبا هلتس بروجكت زخرع عوت عدواز ترأي السلوط أفزات ما نخالوت بروجكتات المعات مرأيا وكينزو الصديقلو قال وهاب تريتو زيقاتات قليصون كاب زيناوتاي سنة أمريكا إسرائيل يوكرين تايوان حاجز 95 بليون دولار نمقبار زقربو صان حساب أطديقهم سلام طعمها بلي كبرات ملكتنا ماد زينا حزنا مصينا لنا مزيناتات انا ابراهيم فساي فلما نب حصرت زيناتات يكمرح قدماي مينستر ابي احمد كامونغو قلف سرعه المعات قبتا نتولدي حدا زخونن اب كلل صومالي زركبن هنصت شبل ريزورت عودت غيرم كاب كتما جيجيغا 29 كيلومتر رحقو 385 هكتار اب زيشفن بوتا زهنز بروجكت انتتكون نكتما جيجيغان كبابيان نام مريح مباصح توريزم زلوت حدا اكا سراح كم زخونه تغليصلهم ازي سراح ايثيوبيا زحازتو زلاق سراح توريزمن مقد معبال قطبان اغليهو زرئ كم زخونه ون حبريتا بيت صحفت قداماي مينستر يملاخت بيت صحفت قدماويت مبيت بحدميت مليون بر اب كتما جيجيغا زهنصو فابريكا حروچن بانن تمرقو نغلغالوت كفت كوينم ابتي سنه سرعات مرقات قدماي مينستر ابي احمد قدماويت مبيت زناش تاياچو رئيس محدار كلل الصومالي مصطفى محمد لعلوت حلفت سراح منغست فيدرالن كللن حويسو نبرتي كتما جيجيغا ترخيبهم ات فابريكا معالتاوي 300 شح بانن 420 كونتال حروجن ناي مفرع عقمي كم زلو تغليصلهم كساب حزي ببيت صحفت قدماويت مبيت اب اديس ابابا اغارو غوندر ولايتا سودو حرر بونغان حواسان فابريكاتات حروجن بانن تهانيصوم غلغالوت يبو كم زلو يفلت مبل 37 قبائي مراحت حبرت أفريكان مبل 44 سروع قبائي بيت مخرف فصمت سراحن بسلام نكزازم أخول مدلاو بمقبار ناب سراح كم زعتوه حبراوي قبر حيلي صتان دحنة أفليتم ات قبر حيلي أبزوصو مقلتي ببرك حقر لخ زتوقنو سراحت صتا عقوتات كم زخونو قليسولهم قبائي مراحت حبرت أفريكا بسلام نكزازم حيلي صتا بموفار بتكنولوجي استحقز سراحت صتان دحننتن اناتوغنا كم زركب فليتلهم بوليس فيدرالن بوليس اديس ابابان استوادد اوبريشن كومون تساتفو حبرتسب سلام تا كتما زت امامن كخون لعول استواصو كم زبركت حبيروم اديس ابابا مقمطيت حبرت افريكان استفرالي عالم لخ تكالاتن سلازخونت سلاماويت كوينا نخدقصل تيغبر حيلي كاب مانم وان العلي لعول تخرت بمهابنا سرح كم زركب تملاقيتم بإثيوبياوي ባህል አጋይሽ በምትንጋድን አብዝኾነ ይኹን ምንቅስቃስ ተሓባባሪ ኣብ ምዃንን ህዝቢ ዝገብሮ ዝተለመደ ምትሕባር ጠናኺሩን ክቕፅልቲ ሓበራዊ ግብሪ ሓይሊ ፃውዒት ተቕሪቡሎም በተዛማዲ ዜና ኣብ መበል 44 ጉባኤ ቤት ምኽሪ ኣፈጸምቲ ሕብረት ኣፍሪካ ዝሳተፉ ሚኒስትራት ጉዳያት ወጻኢ ዝተፈላለዩ ሃገራት ናብ ኣዲስ አበባ ይኣትዉ ምህላዎም ተሓቢሩ ካብቲ ማሊ ምሸት ጀሚሩ ሚኒስትር ጉዳያት ወጻኢ ሶማሊያ بروندي كيب فيردي كومورس كاميرونن نابدي سابا متاوم كاب منستر قدات وصاي فيدرئي زرخمنا حبريتا يردن يونيفرسيتي واتشمو بر بحري نسلامن حبراو تطقامنتن قرن افريكا بزبل مري حساب بانال زت اكايدوم بريزيدنت يونيفرسيتي دكتور حابتام أبابا زولدو بناي بعلو عقمي نقدف داس حويسو عبيتي بروجكتات بمهناسو بعلوان نانت بر بحري قهدين مقبارون
ዝንእሶ ዓቕሚ ከም ዘይብልዮም ኣረጋጊጾም ነዚ ድማ እቲ ዩኒቨርሲቲ ስራሕቲ ጽንዓትን ምርምርን ብምብርካት ካብኡ ትጽቢት ዝግበር ግደ ክዋጽእ ኢሎም ኣብ ዩኒቨርሲቲ ዋቸሞ ተመራማሪ ምምሕዳር ማይ ዶክተር አዳነ ወልደመድህን በወገኖም ሃገራት ስርዓት ምሕደራ ማይ ተዘርጊሐን ሓበራዊ ተጠቃምነት ምርግጋጽ ከም ዝከኣል ብምግላጽ ብደቡብ ሰገር ሩባታት ድሌተን ዘማልኣ ሃገራት ተጠቃምነት በሪ ባሕሪ ኢትዮጵያ ንምርግጋጽ ተግባራዊ ምንቅስቓስ ክገብራ ይግባእ ኢሎም መምህራንን ተምሃሮን እቲ ዩኒቨርሲቲ ሓዊሱ ሽማግለ ዓዲ ኣቦታት ሃይማኖት መናእሰይን ዕድመ ዝተገበረሎም መጋይሽን ኣብቲ ፓናል ዘተ ተረኺቦም ክብል መሐመድ ዓልቃድር ጸብጺቡ ዝተኣጓጎለ ክረምታዊ ትምህርቲ ኣብ ቀረባ እዋን መዕለቢ ከም ዝወሃቦ ሚኒስትር ትምህርቲ ኣፍሊጡ ብኮቪድ ፈተና 12 ክፍልን አካዳሚ ካላንደርን ንምጥዕዓም ብዝብል ዝተቋረጸ ትምህርቲ ቀጻሊ እንታይ ክኸውን ዝብሉ ሕቶታት እናቐረቡ ጸኒሖም እዮም ፋና ብሮድካስቲንግ ኮርፖሬት ብዛዕባ እቲ ጉዳይ ዝሓተተን ሓላፊት ልምዓት መምህራንን ኣመራርሓ ትምህርትን ኣሰገደች ምሬሳም እቲ ጸገም ንምፍታሕ ስራሕቲ ከም ዝተጀመሩ እየን ገሊጸን ዘለዋ እዚ ንምሕጋዝ ብክረምታዊ ደረጃ ንምምሕያሽ ትምህርቶም እናተኸታተሉ ዝጸንሑ መምህራን ሓበሬታ እናጠናኸረ ከም ዝኾነ ተዛሪበን ኣብ መርሃ ግብሪ ክረምቲ መምህራን እናምሃሩ ዝጸንሑ ላዕለዎት ትካላት ትምህርቲ ብምትሕባር ኣብ ዝቕጽሩ 15 መዓልትታት ልዝብ ከም ዝግበር ወይዘሮ ኣሰገደች ሓቢረን ተመረቕቲ ትምህርቶም ኣብዚ ዓመት ንክዛዝሙ ክስራሕ እዩ ዝበላተን ሓላፊት ሓፈሻዊ ስራሕቲ ሓበሬታ ተዛዚሞም ናይ መወዳእታ ውሳነ ኣብ ውሽጢ 45 መዓልትታት ዕላዊ ከም ዝግበር እውን ኣልዒለን መዘከርታ ዓወት ዓድዋ ንህዝቢ ክፉት ኮይኑ ኣብ ቀረባ እዋን ብቀዳማይ ሚኒስትር ኣብይ ኣሕመድ ብዕሊ ዝተመረቐ መዘከርታ ዓወት ዓድዋ ንህዝቢ ክፉት ኮይኑሎም ነበርቲ ከተማ አዲስ አበባን ከባቢያን መዘከርታ ዓወት ዓድዋ በኣካል ተረኺቦም ዑደት ንክገብሩ ብዘቕረብዎ ጻውዒት መሰረት ነበርቲ እታ ከተማን ከባቢያን ኣብቲ መዘከርታ ዑደት እንዳገበሩ ይርከቡ ኣብቲ ዑደት ዝተሳተፉ ነበርቲ መዘከርታ ዓወት ዓድዋ ነቲ ዓወት ብዝምጥን ኣገባብ ከም ዝተሃነጸ ገሊጾም ካልኦት ነበርቲ እውን ነቲ መዘከርታ በኣካል ተረኺቦም ሓበራዊ ታሪክ ኢትዮጵያውያን ዝኾነ ዓወት ዓድዋ ብጭቡጥ ንክርድኡ ጻውዒት ኣቕሪቦም ኣለዉ አፍሪካውያን ብዙ መቶ ዓመታት ዳኝነትና መብት ተነፍገን አፍሪካ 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 ሀገራችን አፍሪካ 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 كبرات تملكتي معد زينا يقوم تكاتاتلو زلخوم حز دما بزرزر ناز حزنام زيناتات كمرح عب كل الصومالي ناتمزقو زلو سرعات لمعات ليتن كاترن زعرا اقداو هاجر كغيرا كم زخلا مرأي مخانن قدامي منستر أبي أحمد قليصوم تكبارات استوادد ليبنتن ገንዘብ ካብ ሃገር ሙፃን ብምትራፍ ንሰላም ቅድሚት ተዋሂቡ ህይወት ዜጋታት ዘመሓይሹ ስርዓት ኩሉ ክሰርሕ ከም ዘለዎን ኣተሓሳሲቦም ኣለዉ ንጸብጻብ ይመር ኣደም ናዝሬት በሪሁ
قدما منيستر فيدرالي أبي أحمد أبز حلفوا معلتات أب كل الصومالي استفلاليو خبابتات أبز قبروا عدة سراحة المعات مريقهم أبا كيد هنتات زلون قلقالوت مهابز جمرم بروجكتاتون عدة الساليت أميم زيت عراء داو هاجر قيرا خمس خلا كل الصومالي كأند مرأي إلهم متهم قدما منيستر كلفن كتارن كسرن انت لفعنا انت زعرنا انت سرحنان سلامنا انت رقاقيتنان عوشت حاتيروان لمعات بركيوت ودساب كب زبل ميلا أنوابرا زغير وساني مسارة لمعات مزرقح كم زكال بقلت إذا ملاغة يوم بحد وقن لمعات اللوطن أبا عديس سابات راح يزولو إلهم زحاسو السابات بزيقات عمي وطي إلهم زون كتماتات كريو يمعدهم جيجا قدمي 3-4 عامتات حدا مقد أسفالت السوون شوعات 8 كيلومترو زشفن منقد زلوا كتما يعني رام لومي تزاويرنا كم زرعنايو لعلي 4 كيلومترو زشفن سفيحن زمناون منقد أسفالت تهانيتيوم بمسارة المعات منقدي أب كل الصومالي بحبشال على 13 كيلومتر زيت هانت أموحانوز قالت وتم قدماي منيستر أب كتما جيجات هانيتو قلقالوت إنها بزركب comprehensive specialized hospital ون زمن أو قلقالوت أكاتيتو نقربا بتهاجرات ون إنها قلقال أموحانو قاليتهم ياينو هوسبيتال من البات بمسراق يهاجيتو كفل زرعنا هوسبيتال من البات عب مبرق أو كفال زهاجر نزيز أكل عبي هوسبيتال مهلاو رقتني هيكون بزح نجر عوشت وزحازة أوتوميتد زقنا عبي هوسبيتاليوم نجرب تهجراتون قلقالو ذهب هوسبيتالينا رئينا زلنا كابزيب توساقي والكزفر عبكتما وشتين نحانس أزول الدبري هنزت جزاوتي بحفشة من قصقاس قطبات إذا كتما بلعول بركي من نقاح كمزلو يملقت عبز حلفو 3-4 عماوتي 68 كتماتاتن بركت زبلا ورداتاتن تربحت 24 ساعات مبراتي كوينن هوسبيتالات قدم لوطي 9 نيرن حزي كباب 11 بزحن اللوام سلام بمرقاز تفلاليو حدش تسرحة المعات بمسراح مرأي زخنا كل سوماليون نخلوت كللات لمدي زوسد الإلام ሌሎችም ክልሎች እየመጡ መማር አለባቸው ካልኦት ክልላቱን መጽየን ክምሃር አለወን ሶማሌ ቅድም ሕዚ ሕርሻ ይነበረን ሕዚ ግና ዘመናዊ ሕርሻ እዩ ተስፋፊሑ ዘሎም ቅድም ሕዚ መሰረተ ልምዓት አይነበረን ሕዚ ግና ብስፍሓትን ቅልጣፈን እናተሰርሐ እዩ ዘሎም ብልጽግና ንክልል ሶማሌ ተስፋ ከም ዘምፀ ዝርአ ዝጭበጥ ስራሕቲ ከም ዘምፀ ዘመላኽት እዩ ነበርቲ ክልል ሶማሌ كلهم أمرارها بريزيدانت مصطفين كابيني أومن بزقاتامي كمسجنوم يدلين كم كتما جيجا أب ملوات زلوا كتماتات بحملوا أثر كبحزيو متبقن ننبرتي متشو مقبارن يقبع زبلو قدما منيستر أبي أحمد نزي تقباراوي مقبارون أفريس كم هنا زت الرفيلام تلالك انصا يميامرو هنصاوش عبيتي هنصاتات سحابتي هنصاتات تنكور كونكريت أسفالت بطعمي صبغ يوم كوين قنا تخلي انت زي تخيلنا نصوه انت زي كوين دما نتكتما ملوك خونا يقبرون سلازي عبا كتما جيجا بزوح متكال تثبيت يقبرلنا كاب ديزاين وصائي زلو غزاوتي انام عرارنا كن كيدلنا ماستر بلانو زحلو كخون سلازلو لبنات بمتراف بزلن عاقمي بمسرح نابرا هزبي زمحايشو لمعات اب كلهم كبابتات متنخار كم زقباون قليزهم يوم متهم قدما منيستر ኢትዮጵያ መቀየር ከፈለግን የተደራጀ ሌብነትና ገንዘብ ማሸሹ ትተን ኢትዮጵያ ምልዋጥ እንተደሊና ዝተዋደደ ሌብነትን ገንዘቦም ሙጻእን ገዲፍና አብ ካሎት ሀገራት እንሰርሖም ገዛውት ገዲፍና አብ ሀገርና አብ ካልእ ሀገር እንሰርሖም ቢዝነሳት ገዲፍና አብ ሀገርና ክንሰርሕን ሰብ ዝተኣማመነሉ ናይ ቢዝነስ ከባቢ ክንፈጥርን ኣለና ድሕሪ ለውጢ ብዙሓት ኣሽሓት ዝቁፀሩ ዲያስፖራ ተመሊሶም ገዛ ሰሪሖም አብ ሀገሮም እናሃነጹ እዮም ሕሪ 15 ዓመታት መብዛሕትኡ ዲያስፖራ ናብ ሃገሩ ክምለስ እዩ ኣብ ክልል ሶማሌ ካብ ቀረባ እዋናት ንነዘብ ዝተረኸበ ሰላምን ኣመራርሓና ገበሮ ብዘሎ ጻዕሪ ልምዓትን ኣብቲ ክልል ልዑል ዝኾነ ምንቃሕ ቁጠባ ዝተረኣየሉ ምዃኑ እውን ተሓቢሩ እዩ ህዝቢ ክልል ኣምሓራ ውሑስ ሰላም ንኽረክብ ስራሕቲ ምኽባር ሕጊ ብዝተማልአ መንገዲ ከም ዝፍጸም ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም ኣብ ስራሕቲ ልምዓት ትክልል ዘድሃበ ምይጥ ላዕለዎት ኣመራርሓ ፌደራልን ትክልልን ኣብ ከተማ ባህር ዳር ተሳሊጡ ንጸብጻብ ጌታቸው ይግዛው ኣባዲ ደመቀ
أب سرحتات لمعات كل حرات خرط زجبر ميت العلوت مرارحة فيدرالين تكللن أب كتما باردار تساليتم سلامن لمعاتن حبرت سب وسان مخانو زجلت مختل قدامي منستر تمسجن ترونه أتي ميت سلام بمرقات ناب لمعاتن مسجار زعل ميلهم يتنسوا عندنا بسلام قدامي ሁለተኛው የልማት ጉዳይ ነው أب السلام لمعات تخرط زجبرو حتوتات يلعليهم زيوم كلتيوم أي نتصلون سلام بزي لمعات بزي العلنة حقي ترجم يقولون سلزخنا زي كلل كما يلو نابي لمعات يعطو انتاي تقاتات قالو بخمي انت خدناي حيش زبلو زعباتات نمميات يوم يكلل انديت ولا لمعات مقبات يشلال من سأقات لو انديت بنارك مالمات يشلال يميلو قداية النواي سمم حدار كل محرا ايتا رقا كبدا بوغنم اتي ميت سلام بمخبارنا بلمعات زسقاقري قبلو قليتم يزاريو مدرك يعني قربة مريت مدرك هالكل نوصدو انجلال إذا مدرخ بحد وجن سلامنا المخبار أنفت المستلو بخال مدايد ما نابي سرحتات لمعات بمولو عقمي النسقا قرليوم يودن مع سراوتاتنا بمولو عقمي من الشقاقر بتخلتهم سلامتي كلل بمرققات حزبي أبي زرب حلهم سرحتات المعات ميت بمكياد مفتحين من الدايك كمستتلمز تحبرن تخون أمر رحاتي كلل أبي سلام المعات تخرج كجبر يقبا تباهلهم نزي عينت قد يسلوه يدمو كبن دالكوت سرحتات تتان لمعاتن كنرسي عبلان ازي كاند تخرتنا يوم اتكلل بخمي كاب زلو تسقمات تتا وتيو نابي لمعات ياتو زبل كنمعيت يقبا كمزيوم عينت مدرخات كنغتسل لنا እንደነዚህ አይነት መድረኮች ካስጀመርናቸው ክልሉ ራሱ ያስከትላቸዋል لعلوت حلفتي فيدرالين كل الامحران بحبار ميت مكيادوم ابتي كل استجمروا سرحتات لمعات بزتتناخر من قدين مسلات كم زحجز تحبيرهم أب هنسات بروجكت ذكر عوض عدواز ترأي سلوت أفزازما نقالوت بروجكتات لمعات مرأي كوينزو صدي قبلو قال نبرتي قال يصومت ماخل بزحازو ترجمن بزفترو صباقن جرمان زولدون كم آياتاتو نايبعلو أثر كنبر ذل عليو زبل حسب وسيخهم اللهم بريو برانه أزراري بوملو تخطاتلنا المرز በጣም በሚገርም ሁኔታ እኔ ከአራት ወር ከምናምን በፊት እዚሁ ነበርኩኝ ነገር ግን ይሄ ቦታ ገና أنا قدم 4 ورحي أبز مزيان نيرا شعو غنا زترف سرح نيرو أبي تيبيا أفز أسمع بروجكت بزحتو جيزي سلا زقواتت متصوعت بروجكت خيترفان رسعو نيرنا عزيو بزقرم قلت عفان بزقرم صفتن يتسريح زولو أبعك أبا حد جيز لعلى بوتا أبزلون كم دبي أمريكا تركن زبلا عدسات كيد نارينا إنا كمتي أبزن حقرات زين زتهنس عينت درجة زلو ويدما كابوز لعلو ينتبلكو مجن عنا يكونن እኔ አዲስ አበባ ረጅም ጊዜ ኖር ያለው ረጅም ጊዜ ሰርቻለሁ አዲስ አበባ ነውህ ጊዜ ተቀምጠ ነውህ ጊዜ ሰሪሐ እትሎሚ ዘለናሉ ቦታ ቀደም ይዝፈልጦ እዚ ቦታ ዙይ ንነውህ ዓመት ዝተሓፀረ ንምንታይ ከም ዝተሓፀረ ዘይፍለጥ ንነውህ ዓመት ጥቅም ከሃበ ዝጸንሐ ቦታ እዩ ካብዚ ብምውጋስ ሎም ሒዝዎ ዘሎ ምስልን ዝዓረፎ ታሪኽን እንተንርኢ ዓብይ ለውጥን ከስቢ ኢትዮጵያን ምዃኑ ተገንዚበለኹ እዚ ፕሮጀክት ኣብዚ ደረጃ ከይበጽሐ ገና ኣብ ጅማረ ከሎ ከምዚ ዝበለ ከባቢ ከምዚ ዝበለ ታሪኽ ከምዚ ዝበለ ጽባቐ ናይ ኢትዮጵያውያን ጥራሕ ከይኮንስ ናይ መላእ ኣፍሪካውያን መግለጺ ኮይኑ ክርእዮ ኢለ ኣይገመትኩን ሕዚ ግን ኣዝዩ ዝሰሓበኒ ዝሐጎሰንን ፍሉይ ኮይኑ ዝረኸብኩዎን ቦታ ኮይኑ ኣሎ ስለ አድዋ ስናነሳ ሁሌ የተወሰኑ ቅንጭብጭብ ነገሮች እናቅ ነበር ብዛዕባ ዓድዋ እንትለዓል ዝተወሰኑ ሓቅታት ኢና ንፈልጥ ኮይኑ ግና ኣብቲ ናብ ወፍሪ ዝተበገሰሉ ቦታ ምህናጹ ደስ ዝብል እዩ ኣብቲ ዘበን ንሱ ተዘይነበርና እኳ ኣብቲ ዘበን ንሱ ከም ዝነበርና ክስምዕና ዘኽእለ ፕሮጀክት እዩ ናይቶም ሰባት ንሶም ታሪኽ ንኽንፈልጥ ብዝዕድም መልክዑ ጉዳያት ግልጽ ዝገበሩ ሓድግታት እዮም ኣብ ቅድሜና ዝረኣዩ ዘለው እዚ ስራሕ እዚ ዝምስገን ካብቲ ተጸበኽዎ እውን ንላዕሊ እዩ ካብዚ ንላዕሊ ናይ ምስራሕ ዓቕሚ ከም ዘለና እውን ዘርኢ እዩ የአድዋ መታሰቢያ ሐውልት ወይንም ሙዚየም
ተቋቁሞ ዛሬ ለምረቃ በመብቃ ማእኸል ዝኽሪ ዓወት ዓድዋ እንትምረቕ ስለዝተረኸብኩ ንዓይ ታሪኻዊ ዕለት እዩ ኣካል ታሪኻዊ ወለዶኤ ኢለ እውን እየ ዝሓስብ ኣቦታትና ነዚ ታሪክ እዚ ኣውሪሶምና ኣለዉ ንሕና እውን ተረኪብና ኢና ንመጻእ ወለዶ ንሕና ክነረክቦ ዘለና ድማ ሓደ እቲ ዝነበረ ታሪክ ናብ ወለዶ ክነመሓላልፍ ትጽቢት ይግበረልና ንሕና ድማ ዓሰር ክነንብር ታሪክ ክንሰርሕ ከም ዘለና ካብዚ ትምህርቲ ወሲደ መላእ ህዝቢ ኢትዮጵያ ኩሉ በብዓውዱ ናይ ባዕሉ ዓሰር ኣንቢሩ ኢትዮጵያ ንዘላለም ኣጽኒሑ ንወለዶ ክነረክባ እዩ ዝግበአና ኣብ ክልል ትግራይ ካብ ተጋጢሙ ዘሎ ቁልውላው ፖለቲካን ቁልውላው ንምድሓን ኩሎም ኣብታ ክልል ዝነጥፉ ፖለቲካዊ ውድባት ክትሓበሩ ከም ዝግባእ ተሓቢሩ ነዚ ዝበሉ ሓላፊ ክፍሊ ፖለቲካ ትዴፓ ኣይተ ገብረ ገርግስ ግደ እዮም ኣይተ ገብረ ገርግስ ምስ ኢቲቪ ፕሮግራም ምእንቲ ሃገር ኣብ ዝነበሮም ጻንሒት ኣብቲ ክልል ዘሎ ጸገም ኩሉ ተሓቢሩ ክፈትሖ ከም ዝግባእ ጻውዒት ኣቕሪቦም مرها سلام مرسا زراري بوملو جيتاچو عالمو كم صعب كوربايو ኩናት ቅድመ ትእዋን እንድህረን ኢልካ ከም ዝግምገምን ብመንጽር እዚ ድማ ጸገም ህዝብኻ ምፍታሕ ከም ዝከኣልን ሓላፊ ክፍሊ ፖለቲካ ትግራይ ዴሞክራሲያዊ ፓርቲ ትዴፓ ኣይተ ገብረ ገርግስ ግደይ ገሊጾም ኣይተ ገብረ ገርግስ ምስ ኢቲቪ ትግርኛ ፕሮግራም ምእንቲ ሃገር ኣብ ዝነበሮም ጻንሒት ውድቦም ኣብ ዋናው ጉዳይ ኣድሂቡ መግለጺ ከም ዘውፀን ኩነታት መግለጺ እንታይ ከም ዝመስልን ኣረዲኦም ትናይ ፕሪቶሪያ ውዕል ምስ መጸግን ያው ንሰላም ማንም ሰብ ንሕና እውን ዘድልየና ሰላም እዩ ሰላማዊ ተቃለስ ስለዝኾና እዚ ሓዊስና ጽቡቕ ተቀቢልናዮ በጸጋና ተቀቢልናዮ ምክንያቱ አትሊስት ንዓና ብምንታይ ይጎደና ብምንታይ ረብሕና ይኮነን ነተው ዘለ ህዝብ አትሊስት እፎይታ ኾይ ሰላም ዝብል ዓብይ እንትን ስለዝኾነ ማለት እዩ እናታ እዩ ድሕርቲ ሰላም ስምምዕነት ተፈጢሩ ዘሎ ምሕደራ ግን ሕዚ እውን ካብ ናይ ውልቀ ሕትኽትኽ ዝወፀ ይኮ መንእሰይ ትግራይ ብሰንኪ ጸገም ሰናይ ምምሕዳር ናብ ስደት ይውሕዝ ምህላው ዝገለጹ ኣይተ ገብረ ገርግስ እዚ ደው ንምባል ክስራሕ ከም ዘለዎ ይጽውዑ ጦርነት ዝበልዓ ሓይል ኣሎት እንደገና ድሕሪ ጦርነት ስደት ተወሲኽዎ ተኸባቢ ማሕበረሰብ ናይ መቐጻል ዕድሉ ኦልሞስት ቀይሕ እንትን ሓኣት ይሎ ማለት እዩ ቀይሕ መስመር እዩ ዘሎ ማለት እዩ እና ነዚ ሓዊስና ካብ ዘሎ ሕትኽትኽ ወፂኻ ነቲ ድሕሪ ጦርነት ከጋጥም ዝኽእል ማሕበራዊ ኢኮኖሚያዊ ቁልውላው ዝምጥን ምሕደራ ዝምጥን ናይ ግዜ መስዋዕቲ ናይ ፍልጠት ፈሳስ ከድልዮ እዩ ናይ ዘሎ ኩሉ ዓቕምታትካ ሰብሲብካ እቲ ጦርነት ኣብፅሕዎ ዘሎ ምናልባት ን50-60 ዓመት ዝበፅሕ በሰላ ስለ ዝኾነ ሕዚ ውልቀኻ ትሪኦ ኣሎ ይኮነን አትሊስት ደው መበሊ ናይቲ ህዝቢ ማሕበረሰብ ህልውና እዩ ናይ ሓደ ፖለቲካ ናይ ሓደ ውዳበ ናይ ዝኾነ ይኹን ዋላ ጦርነት ክትእውጅ እኳ ህዝቢ ሒዝካ ትኣውጆ ማለት እዩና ስለዚ ነዚ ዘተኮረ ቃልሲ ኸይደ ይኮነን ኣብኡ ዝካየድ ዘሎ ኸይዲ እና ነዚ ንምኹናን እቲ መግለፂት በዋናነት ዝወፀ ማለት እዩ ህዝቢ ትግራይ ሰላም ቁጠባዊ ልምዓትን ምትሕብባርን ከም ዝደሊ ዝገለጹ ቶም ፖለቲከኛ እቲ ኣብ ትግራይ ዘሎ ምሕደራ እውን ኣብዚያ ተኲሩ ንክሰርሕ ፀዊዖም ህዝቢ እንታይ እዩ ዝብል ሕዚ ሰላም ኣምፅለይ ልምዓት ኣምፅለይ ኢኮኖሚ ኣምፅለይ ትሕብር እውን ምስ ሰላም እቲ ሕውነት እውን ፍጠርለይ ትፅልእ ሰልችዎ እዩ ሰብ ፅልእ ቢሉስ ባዕሉ ይስዕረለት ሰብ ንኣብነት ክስተ ፀላኢኻ ዝብሎ ዝነበሩ ናብ ዝኾነ እግሪ ዘቕና ይወፅእ ኣሎ ማለት እዩ እንታይ እዩ እቲ ዝኸፍአ ጦርነት እዩ ሰብ ተመሳሲልካ بحونت كتنبر تخلي خازول منفس ورس حجر لتسب سخاتكم توزل لمحدراو ناوخ من لسلو نافت حزب هو جوزلو مزخون ياخذ سب بسلامي من مار زد اللي زول نايت سب لعلمان نايت محارسب نايت تግራይ محارسب طلب كوينلو سلازي نتطلب نسو او قمت زاتو نتطلب نسو زستأناقد محدرا هجبرلو ابزبلي هلو ኩነታት ትግራይ ኣብ ህልውና ህዝቢ ትኹረት ጌርካ ክስራሓሉ ዝግባእ እዋን ምዃኑ እውን እቶም ፖለቲከኛም ጠቂሶም ሎሚ ስለ ጉዳይ ውድብ ስለ ጉዳይ ውልቀሰብ ስለ ጉዳይ ወንበር ትከወሉ ጊዜ አይኮነን ብስሩ ስለ ፖለቲካ ተውሪየሉን አይኮነን በቃ ሕዚ ፖለቲካ ውድብ ክትኮን ትኽእል ወላ ናይ ዕጡቕ ውድብ ክትኮን ትኽእል ኩሉም ነገር ካብ ህዝቢ ስለ ዝለዓል ካብ ህልውና ህዝቢ ስለ ዝለዓል ነቲ ህልውና ህዝቢ መጀመርያ ሂብና ኢና ክንሰርሕ ዘለና ንሕና እውን ንኽእሎ ንገብር ኣለና ሰብ ክትዓራቕ ብዙሕ ነገር ንገብር ኣለና ምስቲ ከባቢ ንስኻትኩም እውን ብዋናነቱ ድማ ምስቲ ህዝቢ ስለ ዘለኹም ብኡ ኺዱ ንህዝቦም ከገልግሉ ዝኽእሉ ኩሎም ሓይልታት ዕድል ተመቻችዩ ተዋዲድካ ጸገም ህዝቢ ኣብ ምፍታሕ ክረባረቡ ከም ዝግባእ ሓላፊ ክፍሊ ፖለቲካ ትዴፓ ኣይተ ገብረ ገርግስ ግደይ ምዒዶም ትናትና ዓቕሚ ናትና ጥራሕ ኣይኮነን ኣብዚ ብዙሓት ሓይልታት ኣለዉ ግዜያዊ ምሕዳር 2013 ዝነበሩ ብጣዕሚ ነቲ ህዝቢ ብቕኑዕ መንገዲ ዝሰርሑ ዝነበሩ ክንብሎም ንኽእል ንጹሃት ዝኾኑ ሰባት ኦልሞስት ኣብ ጥቕሚ ከይውዕሉ ጸጋ ትግራይ እዮም ነይሮም ጸጋ ተኸባቢ እዮም ነይሮም ዓዶም እዩ ቤተሰቦም እዩ ክደግፍዎ ምኽኣሉ ግን ትኹነታት ነዚኦም ድማ ብዝያዳ ዝጎድእ
ዝፈቅድ ኩነታት ግዜ ምዃኑ እዩ ሕዚ ኩሎም ሓይልታት ተበታቲኖም በብናይ ዓለም ስምዒት ክዛረቡ ዝገብር ዘሎ ማለት እዩ ምክንያቱ ከወሃሃዶም ዝኽእል ናይ ሰላም ባይታ ይተፈጥረል زين عداقام تحطو تزلوم كفالات حبرتسب ንምሕጋዝ ድጎማ ነዳዲ ተግባራዊ ካብ ዝተገበረ ልዋን ጀሚሩ ንዝተተለመ ድጎማ ነዳዲ 28.5 ቢልዮን ወጻኢ ከም ዝተገበረ ተገሊጹ ሚኒስትር ንግድን ዘባው ምትእስሳርን ገምጋም አፈጻጸማት ምሽድሽ አዋርሕ በጀት ዓመት 2016 ዓመተ ምህረት ምስ አመራርሓን መዳርክቲ አካላትነት ዓውዲ ዘይሕጋዊ ንግዲ አበ ምክልኻል ተወዳዳሪት ንዕስል ብዝብል መሪ ሓሳብ መድረኽ ዘተ አበ ወላይታ ሰዶ ይግምግመሎም ጸብጻብ አፈጻጸማት ትልምቲ ሚኒስትር ዘቅረቡ ፈጻሚ ስራሕ ስትራቴጂክ ጉዳያት አይተ ኡርጌሳ ባይሳም እቲ ስርዓት ድጎማ ተግባራዊ ምግባሩ መንግስቲ ዝነበሮ 180 ቢልዮን ብር ዕዳ ብምቅላል ናብ 117.5 ቢልዮን ብር ከውርዶ ከም ዝኽኣለም ተዛሪቦም እቲ ስርዓት ድጎማ ተግባራዊ ካብ ዝግበር ጀሚሩ 199,333 ተሽከርከርቲ ተጠቀምቲ እቲ ስርዓት ከም ዝኾኑ ሓቢሮም ካብዚ ብተወሳኺ አበ ዝሓለፉ 6 ኣዋርሕ ልዕሊ 2 ሚልዮን ሜትሪክ ቶን ነዳዲ ናብ ውሽጢ ሃገር ከም ዝኣተወ ተገሊጹ ሚኒስትር ንግድን ዘባው ምትእስሳርን ገብረ መስቀል ጫላ ኣብቲ እዋን ዘላቒ ብዝኾነ ብዝተዋደደን ዝተናበበን ኣመራርሓ አበ ስርዓት ንግዲ ዝርአ መሓልኻታት ብምፍታሕ ዕግበት ዜጋታት ምርግጋጽ ከም ዝግባእ ተዛሪቦም ኣብቲ በጀት ዓመት ኮንትሮባንድ ጸገማት ጸጥታን ድሕነትን ካብ ዝተፈቕደ ወፃእ በብቦትኡ ዝተዘርግሑ ዘይሕጋዊ ኬላታት ኣብ ኣፈጻጽማ ወፃእ ንግዲ ኣሉታዊ ጽዑንቶ ከም ዘሕደረውን እቶም ሚኒስትር ተዛሪቦም ሕዚ ድማ ናብ ዜና ወፃእ ክሰግርም ሴኔት አሜሪካ ንእስራኤል ዩክሬንን ታይዋንን ሓገዝ 95 ቢልዮን ዶላር ንምግባር ዝቀረበ ውሳነ ሓሳብ አጽዲቁም እቲ ሓገዝ ብኣባላት ሴኔት 67 ን32 ብዝኾነ ኣብዝሓ ድምፂ ከም ጸደቐ ዝተገልጸ እንትኸውን ተወከልቲ ሪፐብሊካን ነቲ ውሳነ ከም ዝተቃወምዎ ተሓቢሩ ሃገራዊ ድሕነት አሜሪካን ንምርግጋጽ ከምውን ወታደራዊ ሓይሊ ዩክሬንን እስራኤልን ንምጥንኻር ዝውዕል ሓገዝ ከም ዝኾነ ተገሊጹሎም ካብዚ ብተወሳኺ ንታይዋንን ኣብ ጋዛ ሰብኣዊ ሓገዝ ንምቕራብን ዝውዕል ተባሂሉ እቲ ሴኔት ካብቲ ሓገዝ ብተወሳኺ ንድሕነት አሜሪካ ስግኣት እዩ ዝተባሃለ ደቡብ አሜሪካን ሜክሲኮን ዝምልከት ውሳነ እንተሕለፈ ምትራፉ እዩ USA Today ጸብጺቡ ዘሎም كبرات ملكتنا بموداتا قند زيناتات زعلت كزخاخركم قدماي ሚኒስትር አብይ አሕመድ ካሞንጎ ቁልፍ ስራሕቲ ልምዓት ገበታ ንትውልዲ ሓደ ዝኾነን ኣብ ክልል ሶማሌ ዝርከብ ህንጸት ሸበሌ ሪዞርት ዑደት አሳሊጦም ኣብ ህንጸት ፕሮጀክት ዝኽሪ ዓወት ዓድዋ ዝተረኣየ ስሉጥ ኣፈጻጽማ ንኻልኦት ፕሮጀክታት ልምዓት መርኣያ ኮይኑ ዝውሰድ ክብሉ ገለ ወሃብቲ ርእይቶ ዜጋታት ገሊጾም ካብ ዜና ወጻኢ ሴኔት አሜሪካ ንእስራኤል ዩክሬንን ታይዋንን ሓገዝ 95 ቢልዮን ዶላር ንምግባር ዝቐረበ ውሳነ ሓሳብ ኣጽዲቁም ባርከስ ተመልከትና በአይ ወገን ዝኖሩ ዜናታት ኣብዚዛዝ ይመለኹ ስዒቡ ፍጹም ካሳ ስፖርት ሒዚኡናኩም ከብል ሰላም
سلام كمي تصنح كرات تملكتنا زينات سبورت بمقصال نباخم كنبلينا فصوم كاسادما بمقراب مسخوم كصنحيم صوتا درب شجر نفلما اوان كاب هاجر وصاي كم زكايد تغليصوم قطم غانتات ኢትዮጵያ ቡናን ቅዱስ ጊዮርጊስን نفلما اوان اب حبرات عرب امارات كم زكايد تمالي اب